ፈዳይ ሻማ ሻማ በል፣ ብልዑል ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል፣ ብልዑል ወኒ ከም ሓያል ማዕበል። ኣሰይ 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 ኣሰይ፣ ኣሰይ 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 ኣሰይ፣ ኣሰይ ኣሰይ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ከም ወትሩ ኣብዚ መዓልቲ እዚ ክጠቕመና ዝኽእል፣ ንዓና ከገድሰና ዝኽእል እዩ ዝበልኮ ዜናታት ወይ ሓበሬታታት ብዛዕባ ፖለቲካ ናይ ዓለም፣ ብፍላይ ድማ ኣብ ማእከላይ ምብራቕ ዝግበር ዘሎ ክንርኢ ኢና። እቲ ኩነታት ኣብ ጋዛ ዝግበር ዘሎ ደብዳብ ትማሊ ለይቲ ኣዝዩ ምናልባት ካብቲ ዝሓለፈ ብዝኸበደ መንገዲ ክድብደቡ ከም ዝሓደሩ ዝገልጽ ሓበሬታ ኣሎ። ሙታት ሪፖርትድ ኮይኖም ዘለዉ ክሳብ ሕጂ ልዕሊ ከባቢ 10,000 በጺሖም ኣለዉ። እቶም ቁሱላት ግን ብርግጽ እውን ክፍለጡ ኣይክእሉን እዮም። ኣብዚ እዋን እዚ እቲ ኩነታት ኣዝዩ እናበኣሰ ይኸይድ ኣሎ። ገጅፍ ሰራዊት ናይ እስራኤል ኣብ ውሽጢ ጋዛ፣ ብፍላይ ሰሜን ጋዛ፣ ኣኽቢቡ ሒዝዎ ከም ዘሎ እዩ ዝንገር ዘሎ። እምበኣር ኣብዚ ቪድዮ እዚ ሎሚ እቲ ዝግበር ዘሎ ውግእ ዘይኮነ፣ እቲ ዲፕሎማሲ ኣብ ዙርዩ ዝግበር ዘሎ እቲ ሓደ ክንርኢ ኢና። ዋላ ሓንቲ ፍረ ዘይተረኽቦ ማለት እዩ። ግን ስቲል እንታይ እንታይ ይግበር ኣሎ በቲ ሓደ ክንርኢ ኢና። ካልእ ናይ እስራኤላውያን ግፍዒ ዝድህስስ፣ እዚ ድማ ኣብ ኩሉ መዳይ ናይ ህይወት፣ ምክንያቱ ከምዞም ዝውፅዑ ዘለዉ ዝህሰዩ ዘለዉ እንድዩ ኮይኑ ዝቐርብ፣ ግን ደሓን እሱ ድዩ ኣይኮነን ክትርእዩ ኢኹም ኣብዛ ቪድዮ ማለት እዩ። ብምቕፃል እንታይ ክንርኢ ኢና? ዩክሬን ኣሜሪካ ከመይ ገይራ ሕቆኣ ክትባ ጀሚራ ከም ዘላ፣ እቲ ኩነታት እንታይ ይመስል ክንርኢ ኢና። ከምኡ እውን ንጉዳይ ናይ ፍልስጤም ምስ ናትና፣ ምስ ናይ ዓድና ተሓሒዙ፣ ብፍላይ ድማ ኣብቲ መጀመርያ ዝነበረ ክሳብ ሕጂ ዝኸይድ ዘሎ ንዑ ዝገልጽ ድማ ኣብ መወዳእታ ንዓድና ዝምልከት ክኸውን ስለ ዘለዎ ንዑ ዝኸውን ድማ ክንርኢ ኢና። ላይክ ምግባር ከም ወትሩ፣ ሰፖርት ምግባር ነዚ ቻነል ድማ ከም ወትሩ እናበልኩ መጀመርያ በዚ ሓበሬታ ንጀምር። Let's go. Now, there is increasing pressure on the Biden administration as well. Anxious Arab leaders have appealed publicly and privately to US Secretary of State Antony Blinken to rein in Israel's military campaign in the Gaza Strip, as the United States struggles to persuade Israel to reduce civilian casualties and to allow in more humanitarian aid. Civilian deaths have fueled anger in the region and beyond. But as part of the Biden So እንታይ የጋጥም ኣሎ ኣብዚ እዋን እዚ? መብዛሕተን ሃገራት ምዕራብ ህዝበን ኣብ ጎኒ ጋዛን ኣብ ጎኒ ፈለስጤምን ኮይኑ ኣሎ። እዚ ድማ ብስምዒት ዘይኮነ ፖልስ ወይ ከዓ እቲ ድምፂ ዝተገበረ ኣብ ኣሜሪካ ከባቢ 65 ፐርሰንት ሲስፋየር ወይ ከዓ ውግእ ጠጠው ክብል ከም ዝድግፍ እቲ ህዝቢ ገሊጹ ኣሎ። ዓዲ እንግሊዝ ከምኡ ኣብ ካልእ ኤውሮጳ እውን ዳርጋ ኣብ ዝበዝሐ ህዝቢ እቲ ኲናት ጠጠው ክብል ይደሊ ኣሎ። ስለምንታይ? ህልቂት ስለ ዝፍጸም ዘሎ። ህፃናት ከባቢ 4800 ህፃናት ጥራይ ተቐቲሎም ኣለዉ። እዚኣቶም ግን ምስ ደብዳብ ዝኸይድ ዘሎ እቲ ሰብ ክፈልጦ ዝኽእል ጥራይ እዩ። ስለዚ እቲ መንግስታት ናይ ምዕራባዊ ዓለም ንህዝቢ ዘይውክል ምዃኑ ካብ መዓልቲ ናብ መዓልቲ እናተጋህደ ይኸይድ ኣሎ። ህዝቢ ኣሜሪካ ውግእ ጠጠው ክብል ይደሊ፣ መንግስቲ ኣሜሪካ ድማ ሰራዊት፣ ኣፅዋር ካብ መዓልቲ ናብ መዓልቲ እናወሰኸ ይሰድድ። ኢንፋክት ትማሊ ቅድሚ ትማሊ ሓንቲ ዓባይ መርከብ ኣፅዋር ሒዛ ካብ ኣሜሪካ ተበጊሳ ንእስራኤል ክትከይድ ተበጊሳ ዝነበረት ዓፂዮማ ኣብኣ ኮፍ ኢሎም። ኣብዚ ከምፅኣልኩም ኣይክእልን እየ። ኣጌን ኣጌን ጥንቃቐ የድልየ እዩ። ዩቱብ ብጣዕሚ ኮንትሮል ኮይኑ ዘሎ። ስለዚ ተጠንቂቕና እቲ ቪዥዋል ናብዚ ነምፅኦ ዘለና ሓበሬታ ክንጥንቀቕ ስለ ዘለና፣ ዩቱብ ኣፕሩቭ ክገብሮ ዝኽእል ሓበሬታ ጥራይ እየ ዘምፅእ ዘለኹ ኣብዚ። ሶሪ፣ ከም ወይ ጎቦ ኹን ወይ ኣብ ጎቦ ተፀጋዒ እዩ፣ ልዕሊ ዓቕምና ክንገብር ኣይንኽእል ኢና። ስለዚ እቲ ዘምፃልኩም ኣብዚ ዩቱብ ኣፕሩቭ ዝገብሮ ሓበሬታ ጥራይ እዩ። እንተዘየለ ከምፅእ ኣይክእልን እየ። ብምቕፃል እቲ ህዝቢ ኣብ ኩሉ ዓለም ብሬከርድ ለቨል እዩ ሰላማዊ ሰልፊ ዝገብር ዘሎ። ኣሜሪካ ድማ ቶፕ ዲፕሎማት ናታ ሰዲዳ ንእስራኤል በጃኹም ሕራይ ውግእ ጠጠው ከተብሉ ይትኽእሉን ኢኹም፣ ግን ዕረፍቲ ሃቡ፣ ፖዝ ግበሩ፣ ንእሽተይ እቲ ህዝቢ መድሃኒትን መግቢ ክረክብ ንዝብሎም ዕጭ ኢሎሞም ንሱ እውን። ስለዚ ጠፊሹ እቲ ቶፕ ዲፕሎማት ናይ ኣሜሪካ ጠፊሹ ወፅዩ፣ ወላ ሓንቲ ክገብር ከም ዘይክእል ኣንፃር እስራኤል ፈሊጡ። ካልኦት ግን እንታይ ይብልዎ ኣለዉ? እዚ ግዜ ምግዛእ፣ እስራኤል መሊሳ ክትጭፍጭፍ እቲ ክትገብሮ ትደሊ ፅቡቕ ጌራ ንክትገብር ኣሜሪካ ሽፋን ትኾና ኣላ። ከምዚ መፍትሒ ትደሊ ዘላ ጌራ ግዜ እያ ትበልዕ ዘላ። ምንታን እስራኤል ነቲ ዕላማ ፅቡቕ ጌራ ንክትሃርም ኣሜሪካ ድማ ትፍትን ኣላ ንክትበሃል ብምባል ካልኦት እውን ነዚ ገሊፆም ኣለዉ። ስለዚ ዝተፈላለየ ሓሳብ እዩ ዘሎ። ንቐፅል ሕጂ። ብደረጃ ዓለም ግን እዚ ኩነታት እዚ ህዝቢ ዓለም ዝበዝሐ ኣብ ጎኒ ጋዛ፣ ምስቲ ስቃይ ጋዛ ጠጠው ኢሉ ከም ዘሎ ምርዳእ የድሊ። Administration's growing initiative to alleviate the suffering of civilians in Gaza, the top American diplomat Antony Blinken's West Asia tour has now reached Turkey. Turkey happens to be his last stop in the region before heading to Asia. In Turkey, Blinken is expected to hold talks with Turkish foreign minister. But before arriving in Turkey, Blinken had visited Jordan, where he held talks. So መጀመርያ ኣብ ቱርኪ ምስ ከደ እንታይ ኣጋጢሞ? ኣብ ጆርዳን ነይሩ፣ ምስ ብዙሓት መራሕቲ ተራኺቡ ነይሩ። ንሱ ፅንሕ ኢልና ክንሪኦ ኢና። ኣብ ቱርኪ ዘጋጥም ዘሎ ጌና ኣይተራኸቡን ኣለዎ፣ ግን ከሎ ጌና ኣብ ኢራቅ ንኸይኣቱ ብዙሕ መጠንቀቕታ ተገይሩ ነይሩ። Antony Blinken's in the Turkish capital Ankara on his latest diplomatic trip of the region. He's due to meet Foreign Minister Hakan Fidan to discuss the war in Gaza. The visit comes as relations between Israel and Turkey are So ካብ ኢራቅ እዩ ናብ ቱርኪ መፂኡ ዘሎ። ዳርጋ ናብ ኩለን እተን ሃገራት እዩ ዝኸይድ ዘሎ። ቱርኪ ተሪር መርገፂ ኣንፃር እስራኤል ወሲዳ ዘላ ሃገር እያ። ኣምባሳደራ እውን ስሒባ ኣላ። ምስ ነታንያሁ ዝኾነ ርክብ ክንገብር ኣይንኽእል ኢና፣ ምክንያቱ ጥዑይ ሰብ ስለ ዘይኮነ ብምባል ኤርዶዋን ገሊፅዎ ነይሩ። ኣብዚ እዋን እዚ ክቕበሎ ከሎ ትሪእዎ ኣለኹም። ዝኾነ ይኹን ዓቢ ሓላፊ ኣይሰደደሉን። እዚ ሚኒስትር ጉዳያት ወፃኢ ናይ ኣሜሪካ ማለት ዝለዓለ ዲፕሎማት ናይ ኣሜሪካ እዩ፣ ድሕሪ ፕሬዚደንት። ንዑ ግን ብተራ ሰብ እዮም ተቐቢሎሞ። እዚ ድማ ነቲ ቅሬታኦም ንምግላፅ እዩ። እስከ ቁሩብ ንስማዕ። strained, with both countries having recalled their envoys. Turkish President Recep Tayyip Erdogan has condemned Israel's attacks on civilians in Gaza. I'm joined now by Russell Serdar, who's in Ankara. It seems as though both Turkey and the US positions are quite far apart. Relations between Turkey and Israel have clearly broken down. What can Antony Blinken hope to achieve with this? Indeed. So እንታይ ዝብሎ ዘሎ፣ ቱርክን እስራኤልን ዲፕሎማቲካሊ ኣብ ኣዝዩ ተፃራሪ መርገፂታት፣ ኣብ ኩሉ መርገፂታት ከም ዘለወን እዩ ዝፍለጥ ዘሎ። ስለዚ ኣንቶኒ ብሊንከን ኣብዚ መፂኡ እንታይ እዩ እቲ ዕላማ ናቱ ክኸውን ይኽእል? ክብገስ ከሎ ዕላማ ናቱ ነቲ ደብዳብ ፖዝ ክገብረሉ ወይ ዕረፍቲ ንከም ዝህሉ እቲ ውግእ ክገብር ነይሩ። ፈሺሉ እዩ እሱ። ሕጂ ናብ ቱርኪ ዝኸይድ ዘሎ እንታይ እቲ ዕላማ እስከ ይብሎ ኣሎ። Turkish and Americans' positions are more and more divergent. So just in minutes, we're expecting the Secretary of State, Antony Blinken, to arrive in the building, Ministry of Foreign Affairs of Turkey, right behind me, and the meeting is expected to start in minutes with his Turkish counterpart. But yes, the positions of the both countries are extremely different. So we know that the top topic on the agenda of the meeting is the war in Gaza. So Americans So እቲ ሚኒስትር ጉዳያት ወፃኢ ናይ ኣሜሪካ ኣንቶኒ ብሊንከን ምስቲ መዘኑ ሚኒስትር ጉዳያት ወፃኢ ናይ ቱርኪ ክራኸብ እዩ። ቶፕ ኣጀንዳ ናይ ትርክቦም ድማ ናይ ጋዛ ውግእ እዩ ክኸውን። ኣሜሪካን ቱርክን ድማ መርገፂ ናተን ኣብዚ ጉዳይ ናይ ጋዛ ኣዝዩ ዝተፈለየ እዩ ዘሎ። ስለዚ እንታይ ክገብር ይኽእል ክንርኢ ኢና። እስከ ንስማዕ ንእሽተይ። are saying a humanitarian pause. That is what they are asking Turks to support. However, Turkish position is quite clear here. Turkey says that it wants an unconditional ceasefire. And the second issue is the prisoners. And the American side is asking Turkey to support this process and to put a pressure on Hamas that Hamas releases the captives taken by Hamas on October 7th. But Turkish So እቲ ገለ ካብቲ መርገፂታት ፍልልይ ዘለዎም ኣሜሪካ፣ እቲ ኣንቶኒ ብሊንከን ዕላማ ናቱ ፖዝ ወይ ከዓ ሓንሳብ እቲ ውግእ ጠጠው ክብል፣ እቲ ህዝቢ ታሽሙ ንክረክብ፣ እዚኣ እቲ ዕላማ ናቱ። ነዚኣ እስራኤል ኣይተቐበልዋን፣ ግን ነቶም ከባቢ ዘለዉ ሃገራት ነዚኣ ክእምን እዩ ኮለል ዝብል ዘሎ፣ እስራኤል ዘይተቐበልዎ ማለት እዩ። ቱርኪ ግን ጠቕላላ እቲ ውግእ ጠጠው ክብል፣ ከምኡ ድማ ኣሜሪካ ነቶም ጅሆ ተታሒዞም ዘለዉ ከነውፅኦም ዘለና፣ እንታይ ደለላ ኣሜሪካን እስራኤልን ዝኾነ እሱር ናይ ፈለስጢን ናይ ሓማስ ከይሰደዱ ነቶም ናቶም ጥራይ ከውፅኡ እዮም ዝደልዩ ዘለዉ ኩሉ ግዜ፣ of course። ስለዚ ከምኡ ስለ ዝኾነ ቱርኪ ድማ ምልውዋጥ ናይ ምሩኻት ወይ ከዓ ናይ ትሑዛት እሱራት እዩ ክኸውን ዝኽእል። ስለዚ እስራኤል እውን ክሰድድ ድልውቲ ክትከውን ኣለዋ ይብሉ ኣለዉ። ግን at the end of the day ምስ ኣሜሪካ ሕራይ ክብሉ እዮም። ኣብዞም ሃገራት ዓረብ ብፍላይ እዘን ሃገራት እስላም ብዙሕ ተስፋታት ምግባር ነቶም ፈለስጢማውያን ብጣዕሚ ይጎዲእዎም። ኣብዚ እዋን እዚ ክንሪኦ ከለና ኣብ ዲፕሎማቲክ ይኹን ዋላ ሚሊተሪ ዋላ ኣብ ኩሉ ብኣፎም ደኣ እዮም እምበር ብዝኾነ ይኹን ተሪር መርገፂ ክወስዱ ዝኽእሉ ኣይኮኑን። Position here is also quite different than the American position. Turkey says that the exchange of the prisoners must be mutual. So Hamas releasing the Israeli captives and Israel releasing the Palestinian prisoners. So we see that there are several issues that the positions are diverging here. But there is another side of story today that's happening in Ankara today. So it is the cold treatment from Turks toward the Secretary of State Antony Blinken. Just after midnight, he has landed in Ankara, and there was not any high-level Turkish diplomat receiving him at the airport. And So ሓደ ካብቲ ኣገራሚ ኩነታት ዝብሎ ዘሎ ኣብቲ ክመፅእ ከሎ ፍርቂ ለይቲ ከም ቶፕ ዲፕሎማት ናይ ኣሜሪካ ዝኾነ ዓቢ ዲፕሎማት ኣይተቐበሎን። ስለዚ እንታይ ማለት እዩ? እዚ እውን ክሳብ ክንደይ ዲፕሎማቲካሊ ኣብ ዝተፈላለየ መርገፂ ከም ዘለዋ ዝገልፅ እዩ ብቋንቋ ዲፕሎማሲ። ንመለስ ኣብቲ ካልእ ከ እንታይ ገይሩ ነይሩ ኣንቶኒ ብሊንከን? እስከ ንመለስ ኣብዚ ድማ ንእሽተይ እቲ ዲፕሎማቲክ ካብዚኣቶም እቲ መፍትሒ ክመፅእ ዝግባእ ግን ኣበይ ተበፂሑ ኣሎ እስከ ንስማዕ። ካብዚ እውን ክንመሃር ክንክእል ኣለና። ዲፕሎማሲ ክግበር ከሎ ንምንታይ ዕላማ ከም ዝግበር ክንፈልጥ። With Egyptian, Jordanian, Saudi, Qatari and Emirati diplomats and a senior Palestinian official. After the talks, Blinken stood side by side at a line of podiums with his counterparts from Egypt and Jordan. This was to discuss what he said was their shared desire to protect civilians in Gaza and to improve aid flows to the besieged territory. But a clear point of division emerged on the question of a possible ceasefire. The Jordanian and Egyptian foreign ministers urged an immediate ceasefire between Israel and Hamas. ولكل الدول العربية جريمة حرب أخرى. ሕጂ እንታይ እቲ ፀገም? ዋላ እኳ እቲ ምስ ብዙሓት ይራኸቡ እንተለዉ ከም ዝበልኩም ዝኾነ ፍረ የለን። ምክንያቱ እቶም ሃገራት ዓረብ መርገፂ ናቶም ነቲ ብሊንከን ዝሓቶ ዘሎ ካብ እስራኤል ግን ጋራንቲ ዘይብሉ ንዑ እውን ክረክብ ዘይከኣለ ፖዝ ወይ ከዓ ወታደራዊ ውግእ ጠጠው ንክብል ዝተወሰነ ግዜ ምቁራፅ ናይ ተኩሲ ዘይኮነ ዕረፍቲ ካብ ውግእ እዩ ዝደሊ ዘሎ። ንዑ እሳቶም ግን ውግእ ጠጠው ኢሉ ሰብ ረድኤት ንክረክብ፣ መፍትሒ ንክረክብ፣ ዝተፈላለየ ሓገዝ ንክረክብ እዮም ዝደልዩ ዘለዉ። ስለዚ ናይ ፖለቲካዊ መርገፂ ዓቢ ፍልልይ ኣሎ ማለት እዩ። سنتصدى لها بكل طاقاتنا. الدول العربية عن النفس. On the other hand, Blinken took the position that a ceasefire would be counterproductive. Blinken said an Israeli ceasefire in Gaza would allow Hamas to regroup and carry out further attacks. It's our view that ceasefire now. So እንታይ እዮም ዝብሉ ዘለዉ? ኣሜሪካ መርገፂ ናትና እንድሕሪ ምቁራፅ ተኩሲ ተገይሩ እቲ ሓማስ እቶም ዕጡቓት ናቱ ሪኦርጋናይዝ ኮይኖም ከም ብሓድሽ መጥቃዕቶም ንክቕፅሉ እዮም። ስለዚ ንዓታቶም ከነጥፍእ እንተኮይንና ከምዚ ኢሎም ከለዉ እቲ መጥቃዕቲ ክቕፅል ኣለዎ እዮም ዝብሉ ዘለዉ። ብካልእ ኣዘራርባ እቲ ሰብ ክንዲ ዝሞተ ይሙት ዕላማና ክንቅፅል ኢና እዮም ዝብሉ ዘለዉ። እዚ እንታይ ማለት እዩ? እቲ ሲቪላዊ ህዝቢ ንክጠፍእ it's okay ክሳብ ንሓማስ ዘጥፋና እዩ እቲ ምክንያት። እዚ ከዓ ምስ ብዙሓት ካብቶም ዓበይቲ ኣባላት ናይ መንግስቲ ናይ እስራኤል ዝወፁ ዘሎ እቲ ህዝቢ እውን ኣካል ናይ ሓማስ እዩ ዝብል መረዳእታ ዘለዎም። እዚ እውን ኣብቲ ዝገብርዎ ዘለዉ ደብዳባት ክረአ ከሎ ኣብ ሓደ ዓቢ ሆስፒታል ክልተ ናይ ሓማስ ወታደራት ተራእዮም ኢልካ ወይ ኣብ ሓደ መዓስከር ናይ ስደተኛታት ሰለስተ ናይ ሓማስ ዕጡቓት ነይሮም ኢልካ ንብሙሉእ ቦምብ ጌርካ 500 600 ምቕታል ነቲ ኩሉ ምዕናው እዚ እውን ምስቲ ዝብልዎ ዘለዉ ስትራተጂ ዝኸይድ እዩ። ስለዚ እቲ ዕላማ ብኣፎም ዝብልዎ ዘይኮኑስ እቲ ተግባር ካልእ እዩ ዘንፀባርቕ ዘሎ። እዚ ድማ ዘገርም ኣይኮነን፣ ምክንያቱ ህይወት ማዕረ ከም ዘይኮነ ንርኢ ኣለና። ኣብ ናቶም ክኸውን ከሎ ንኸልቢ ክብሉ እዮም ዓቢ ስጉምቲ ክገብሩ ዝኽእሉ ህይወት ናቶም። እዚ እውን ሕጂ ንፁር ክኾነኩም ተኾንኳ ኣብ ልዕሊ ዓረብ ዘለዎም ርድኢት ካብ ኣፍሪካ ኣፀቢቑ እዩ ዝዓቢ። ተረዲኹም ኣለኹም? ናብ ኣፍሪካውያን እንተኮይኑ ንኣብነት ኣብ ትግራይ ከባቢ ሚልዮን ሰብ መይቱ ኣሎ ንብል ኣለና። ክሳብ ክንድዚ ዲፕሎማሲ ወይ ዘረባ ግን ኣይነበረን። Who cares ብዛዕባ ፀለምቲ? ሕጂ እውን ኣብ ናይ ኤርትራ ኢትዮጵያ ይፍክር ኣሎ ውግእ እንተተጀሚሩ ክሳብ ክንድዚ ኣቴንሽን ርብዒ ናይ ዘይኮነ ዋላ 1% ከማን ኣቴንሽን ናይዚ ኣይክረክብን እዩ። እንታይ ማለት እዩ? ኣብ ኣፍሪካ ክኾን ከሎ እቲ ኣቴንሽን ናይ ዓለም የለን። እዚ ንሕና ኣፍሪካውያን ክንነቅሕ ኣለና፣ ብፍላይ ንሕና ኤርትራውያን ክንነቅሕ ክንክእል ኣለና። ብናትና ናትና ፀገም ከም ዓቢ ኣጀንዳ ኣይኮነን። ንእሽተይ ተራ ሰብ maybe ሓደ ኢንተርንሽፕ ዘሎ ሰብ ሃንድል ክገብሮ ዝኽእል ጉዳይ ናይ ኤርትራ ኣብ ኣሜሪካ ክንሪኦ ከለና ክሳዕ ክንዱ ኣገዳስነት ዘለና ኣይኮናን። እንታይ ንማለት እዩ እዚ? ካብ ኣሜሪካን ካብ ኤሮጳን ዝመፅእ ለውጢ የለን ንዓና። ጉዳይና ባዕልና ጥራይ ኢና ክንሕዞ ዘለና። ለውጢ ይኹን ኩሉ ዓይነት ካብ ውሽጥና እምበር ካብ ደገ ተገዳስነት ክንረክብ ኣይንኽእልን ኢና ከም ኤርትራውያን። እዚኣ ድማ ሓንቲ ዓባይ መረዳእታ ክትኮነና ኣለዋ። ንቐፅል። Would simply leave Hamas in place, able to regroup and repeat what it did on October 7th. And you don't have to take my word for it. Just a few days ago, a senior Hamas official said that it was their intent to do October 7th again and again. Accompanied by Israeli soldiers and officials, which was devastated, visited Kibbutz Kfar, and former Australian Prime Minister Scott Morrison have both arrived in Israel. The duo visited Kibbutz. So ከምዚ ንሪኦ ዘለና ዓበይቲ ዲፕሎማት ናይ ዓለምና፣ መራሕቲ፣ ፖለቲከኛታት፣ ሰለብሪቲ ኩሎም በብሓደ ንእስራኤል ምብፃሕ ከም ዓብዪ ስራሕ እዩ ኮይኑ ዘሎ ኣብ 2022። እዚ ሕጂ ኣብ እስራኤል ዝኸውን ዘሎ ኣበይ ይኸውን ነይሩ? ሽዑ ኣብ ዩክሬን ይኸውን ነይሩ። ኣብዚ እዋን እዚ ዩክሬን ከ ኣብ ምንታይ ወሪዳ ኣላ? ፅንዕ ኢልና ክንሪኣ ኢና። ሕጂ ሓንቲ ኣገዳሲት ኣብዚ እዋን እዚ ኣዛራቢ ዝኸውን ዘሎ ኩነታት ብዛዕባ እስራኤል እስከ ክንርኢ ቅድሚ ናብ ዩክሬን ምስጋርና። እዚ እቲ ሜይንስትሪም ሚድያ ዝህበኩም ዘሎ እዩ። እስከ ካብቲ ዝተፈላለየ ሓበሬታታት ክንርኢ ኢና ሕጂ። What of all the people who say, "Oh, well, if Hamas hadn't done the atrocities that they done, this would not have been so bad"? That, you know, what about that other side of it, that if this latest, this horrific atrocity with the young people, and sadly, so many of them were peace people who drove, one lady I know who drove ambulances, they released her. But, you know, what about the people who were slaughtered, dismembered, slaughtered by Hamas? Did Hamas not work out that this is what the IDF, this is what Israel would do? ሓንቲ ካብቲ ሕቶ ብተደጋጋሚ ኣብዚ ሚድያ ትዝረብ፣ ቅድሚ ዝኾነ ይኹን ሕቶ ምሕታቶም ንሓማስ ትኹንን ዲኻ እዮም ዝብሎም ነቶም ፈለስጤማውያን ወይ ወገን ንፈለስጤም ንዝድግፍ ሰብ። ንሓማስ ምድጋፍ ሓደ ነጥቢ እዩ። ምናልባት ካብኡ ክትብገስ ትኽእል ኢኻ። ንሓማስ ምድጋፍን ዘይምድጋፍን፣ ንዓይ ብፍላይ ንሓማስ ምድጋፍ ዋላ ሓንቲ ቀሊል ነገር እዩ። እቲ ሕቶ ግን እቲ ህዝቢ ሓማስ ነዚ ክገብር ከሎ ነቲ ህዝቢ ዝውክል ትካል ድዩ ወይ ከዓ ዕጡቕ ጉጅለ ድዩ? ስለምንታይ እቲ መርገፂ ናይ ኣሜሪካን ናይ እስራኤልን ዝቀያየር? ሓማስ ንህዝቢ ፈለስጤም ንህዝቢ ጋዛ ዝውክል ኦርጋናይዜሽን ኣይኮነን፣ ግብረ ሽበራዊ ሓይሊ እዩ ኢሎም ሌበል ድሕር ገይሮሞ፣ ስለምንታይ ብተግባራት ናይ ሓማስ እቲ ህዝቢ ዝፍረደሉ ዘሎ? ብትኽክል ድማ ብተግባራት ናይ ሓማስ ካብ መግብን ማይን መድሃኒትን ኩሉ ዕፅዋ ተገይሩሎም፣ ዕፅዋ ጥራይ ዘይኮነ ለይትን መዓልትን ድማ ከም ማይ ቦምቢ ይዘንቦም ኣሎ ማለት እዩ። ስለዚ ነዚ እንታይ ኢልካ ትምልሰሉ ትብሎ ኣላ ነዚ ፈለስጤማዊ ስምዕዎ ሕጂ። Well, first things first, I'm not a spokesman for Hamas, so I don't know their ideology. I don't know their mentality. Second things, I'm someone who lost 23 family members. Actually, they're more because every day they're increasing. መጀመርያ ኣነ ኣፈኛ ናይ ሓማስ ኣይኮንኩን፣ ትሕቶ ንዓይ ኣይምልከትን ኢልዋ። ብምቕፃል ከባቢ 23 ካብ ስድራ ቤተይ መይቶም ኣለዉ ክሳብ ሕጂ ይብላ ኣሎ። እቲ ቁፅሪ እውን ይቕፅል ኣሎ ብትኽክል ስለ ዘይንፈልጦ ይብላ ኣሎ። ስለዚ ኣብ መጀመርያ ሕቶም ብዛዕባ እቲ ሞትን ስቃይን ክንዲ ዝኸውን እቲ ሞት ናይ ሰብ ገዲፎም ሓማስ ጥራይ ክዝረቡ እዮም ዝደልዩ ዘለዉ እቶም ሚድያ። ስለምንታይ? ሽፋን ስለ ዝኾና ንእስራኤል። And they know who killed my family. They know that the Israelis killed my, for example, my cousin, 2 days ago, she was killed as well. She was 30 years old. She's a mother of two. She's an exceptional engineer, a very good, very good woman, and they killed her for no reason. And then my cousin, who was also killed in my home, yes, yesterday, Israel killed his wife and his child, and we This is all Palestinians. IDF bombing. This is, but they say they're bombing tunnels, or, you know, Exactly, exactly. But because that's one of the main problems that we're suffering from in Palestine. The media is not giving us justice. It's not doing us justice. They are killing the, I am not stupid. Israel killed my family with an F-16, with two F-16 missiles that were dropped. So እንታይ ይብል ኣሎ? እቲ ኩነታት ስድራ ቤተይ ኩሎም ማይ ይቐትሎም ከም ዘለኹ ንጹር እዩ። እስራኤላውያን እዮም ዝቐትሎም ዘሎ ብነፈርቶምን ብሚሳይላቶምን። ዓያሺ ይኮናን መን ይቐትለና ኣሎ። እሞ እቲ ንሕና ንሰምዖ ዘለና ሪፖርት ግን ኣብ ትሕቲ ምድሪ ዘሎ ታነልስ ወይ ከዓ እቲ ሻምብቆታት ትሕቲ ምድሪ ዘሎ ንሳቶም ዝኸድሉ ዘለዉ ንንዑ እዮም ዝሃርሙ ዘለዉ፣ ነቶም ሓማስ እዮም ታርጌት ዝገብሩ ዘለዉ ኢና ንሰምዕ ዘለና ትብሎ ኣላ እሳ ማለት እዩ። ንስኻትኩም እንዲኹም እቶም ቀንዲ ሃሲኹምና ዘለኹም፣ እቲ ሚድያ እንድዩ ነቲ ሓቂ ዓፊኑ ነቲ ውፁዕ ከም ወፃዒ ገይሩ፣ ነቲ ዝጭፍጭፍ ዘሎ ግን ከም መስኪን ዝተወፅዐ ገይሩ፣ ንእስራኤል ከም መስኪን ዝተወፅዐት ሃገር፣ ነብሳ ትከላኸል ዘላ ሃገር ገይሩ እዩ ዝገልፅ ዘሎ። ነብሳ ትከላኸል ዘላ ግን ምናልባት ተኮይኑ እቲ ዝውፅዕ ዘሎ ሓይሊ ኣብዚ እዋን እዚ ብንፁር እቲ ናይ እስራኤል ሓይሊ ወታደራዊ ሓይሊ እዩ። ስለዚ ነዚ ፈላሊኹም ክሳብ ዘይከኣልኩም ድማ ነቲ ህዝቢ ኣብ ምጭፍጫፉ ዓቢ ግደ ኣለኩም እናበሉ ብተደጋጋሚ ነቲ ሚድያ ይኸስዎ ኣለዉ። ገለገለ ኢኹም እታ ገለገለ ሰባት ኣብዚ ቻነል እቲ ኣብ ልዕሊ ፈለስጤማውያን ዝወረደ ስቃይ ብትኽክል ከይትፈልጥዎ ትኽእሉ ኢኹም። ንእሽተይ ስእሊ እዚ ትማሊ ኦክቶበር ዕለት 7 ቅድሚ ወርሒ ዝጀመረ ጥራይ ኮይኑ ከይስምዓኩም፣ እዚ ንዘበና ዝቐፀለ እዩ። ስቃይ ዘይኮነ ሓንቲ ስቶሪ ክነግረኩም እየ፣ ምክንያቱ ስቃይ الله مش للجميع. تبع مين هذا؟ الله. لا، لا. اسمع، ليش تضرب؟ هذا الأرض تبعك؟ آه، تبعي. تبعك هذا؟ تبعي. أولادي 15 نفر. እዚ መሬት እዚ ናትኪ ድዩ ይብላ ኣለዉ። ክወስድዋ እዮም እቶም እስራኤላውያን መፂኦም፣ እዚ መሬት እዚ ናትኪ ድዩ ኢሎም ይሓትዋ ኣለዉ። እንታይ ኢላ ክትምልሶም እያ ስምዑ ሕጂ። تبعك؟ آه، تبعي. تبعك هذا؟ تبعي. أولادي 15 نفر، ذكورة وصبيان، بنات وأولاد، وما لهم مش إلا الله رزقتنا على هالزيتونات. يعني ሶ እንታይ እያ ትብል ዘላ? እዚ መሬት መሬተይ እዩ፣ 15 ቆልዑ ኣለውኒ፣ እዚ መሬትና እዩ፣ እዚ ናትና እዩ፣ ንወለዶታት ዝቐፀለ መሬትና እዩ። ስለዚ ኣይንህብን ኢና እዮም ዝብሉ ዘለዉ። እቲ ፀገም ግን ከምዚ እናተባህለ መሬቶም ተወሲዱ፣ ክንደይ መሬቶም፣ ክንደይ ገዛውቶም፣ ክንደይ ንብረቶም እዩ ዝህገር ፈለስጢማውያን። መብዛሕትኡ ሰብ ኣይርድኦን እዩ ከምዚ ዓይነት ብእስራኤላውያን ከም ዝወርድ። እስራኤላውያን ከም ብሩኻት ጌርኩም ትወስድዎም ዘለኹም ኣዝዮም ሓደገኛታት ህዝቢ እዮም። ኣብቲ ፈለስጢን ዝገበርዎ ስቓይ መግለፂ የብሉን። ብተፈላለየ መንገዲ ኣብዚ ከምፅኦ ስለ ዘይክእል እዚኣ ምናልባት ክትሓልፍ ትኽእል ትኸውን እያ፣ ተደይ ሓሊፋ ግን it is what it is። ካልእ ኣብዚ ኣብ ልዕሊ እቶም እዚኣ እስከ ስምዕዎ ደሓን። Even when Ethiopian people were immigrated to Israel, Ethiopian Jews, women then report, 2013, that is not like 50 years ago, they reported that they were given, against their consent and without their knowledge, contraceptive shots so they wouldn't reproduce because they are the wrong color. ሶ እንታይ ይብል ኣሎ? ኣብ 2013 ኣቢሉ እቶም ኣብ ኢትዮጵያ ዝነበሩ እስራኤላውያን፣ እቶም ፍላሻ ዝበሃሉ፣ ንእስራኤል ምስ ኣተዉ ኣብ ልዕሊኦም ዝተገበረ ገበን እዩ ይዛረብ ዘሎ። ንሳቶም ባዕሎም ዝተዛረቦ ዶኩመንታሪ እዚ ድማ፣ ኣብቲ እዋን እቲ እተን ደቂ ኣንስትዮ ኣብኡ ምስ መፃ ብዘይ ፍቓደንን ብዘይ ድሌተንን ኣብ መንኩበን እንታይ ይወግእወን ነይሮም? ከም ዘይወልዳ ዝገብር ጥንሲ ዝከላኸል መርፍእ ወጊኦመን ማለት እዩ። ስለዚ ከም ዘይጠንሳ ዝገብረን ማለት እዩ። እዚ ብዘይ ፍቓደንን ብዘይ ድሌተንን። ምኽንያቱ ስለምንታይ ከምኡ ገይሮም ጽንሕ ኢለ ክገልጸልና እዩ። ስለዚ እስራኤላውያን ነተን ኣይሁድ፣ እተን ኢትዮጵያውያን ከይባዝሑ፣ ምኽንያቱ ትኽክለኛ ሕብሪ ናይቲ ህዝቢ ስለ ዘይኮኑ፣ ነቶም ትኽክለኛ ኣይሁድ ካብ ኤውሮጳ ዝመፁ፣ እቶም ዛዮኒስት ዝበሃሉ ጽዮናውያን ካብ ኤውሮጳ ዝመፁ፣ እሳቶም እዮም እቶም ቀንዲ ነቲ ዓዲ ዝቆፃፀርዎ። እቶም ካልኦት ብዙሕ መሰል የብሎምን። ስለዚ እዚኣቶም ተፋርዮም ነቲ ዓዲ ከይዕብልልዎ ዝገበርዎ ይስምዕዎ። ሕጂ ንሳቶም ዝገብርዎ ደረት የብሉን። Israel is a racist apartheid country that is projecting this shiny example of secularism and democracy for the people, so people can accept whatever they do because they look at Palestinians as lesser people. This is the whole point. This is the whole point. And I would like to quote Winston Churchill. He had a quote that say, "I don't believe that we have made a great wrong to the Red Indians of America or the black people of Australia because they were replaced by a higher race, a stronger race, a more world-wisely race." ሶ እንታይ ይብል ኣሎ? እስራኤል ከምቲ ሽማ ክንጠቕሳ ኣለና። እሳ ድማ ኣብ ዓለም እታ ዝዓበየት ዓሌታዊት ሃገር እያ። ዓሌታዊት፣ ከምኡ ድማ ኣፓርታይድ ሲስተም ዘለዋ፣ ንሰብ መቓቒላ ትርኢ፣ ንፈለስጢማውያን ድማ ከም ሰብ ዘይኮነስ ትሕተ ሰብ፣ ትሕቲኦም ምዃኖም ገይሮም ዝርእዩ፣ ነቶም ጸለምታዊ ዘለዉ እውን ብትኽክል ከምኡ ዝገልጹ። እንተኾነ እቲ ስእሊ ናብ ዓለም ትዝርግሖ ዘላ ወይ ናብ ዓለም ተውፅኦ ዘላ ግን ሓንቲ ኣዝያ ዲሞክራሲ፣ ንኩሉ ፍትሓውነት ኣገባብ ዘለዋ፣ ከምዚ ኣዝዩ ጽቡቕ ዲሞክራሲያዊ ኣገባብ ዘለዋ ሃገር ከምኡ ዓይነት ስእሊ ንደገ ተውፅእ ግን ኣብ ውሽጣ ከምኡ ኣይኮነትን ብምባል እዩ ኣርጊዩ ዝገብር ዘሎ። ኣብ ፒርስ ሞርጋን ኬድኩም እቲ ምሉእ ትሕዝትኡ ክትሰምዕዎ ትኽእሉ። ሕጂ ክምለስ ኢና ናብቲ ተረሲዑ ዘሎ ኲናት። ትማሊ ዓለም ሙሉእ ብዛዕባ ዩክሬን እያ ትዛረብ ነይራ። ሎሚ ግን ዩክሬን ኣብ ከመይ ኩነታት ኣላ እስከ ንስማዕ። እቲ ፕሬዚደንት ናይ ዩክሬን ዘለንስኪ ሓደ ኣገራሚ ኢንተርቪው ገይሩ ነይሩ። ቅድሚ ናብኡ ምእታውና ግን እንታይ ኣሎ እቲ ኩነታት እስከ ንስማዕ። ፕሊስ ላይክ ግበሩ፣ ሰፖርት ግበሩ ነዚ ቻነል። Focus of geopolitics has been on the Israel-Hamas war, which will be completing a month tomorrow. The crisis in Ukraine rages on and violence continues between Moscow and Kiev. In the latest, five people were injured in Russian strikes on the city of Odessa. Now, the Russian strikes also damaged one of the So ዓለም ምሉእ ምሉእ ኣተኩርኣ ናብ ማእከላይ ምብራቕ ወይ ከዓ ናብ እስራኤል፣ ናብ ጋዛ ኣብ ጌራትሉ ዘላ፣ ጂኦፖለቲክስ ናይ ዓለምና፣ ኩሉ እቲ ሚድያ ናይ ዓለምና ብዛዕባ ዝዛረበሉ ዘሎ፣ ፑቲን ነዛ ሃጓፍ ተጠቒሙ ብርቱዕ ዝኾነ መጥቃዕቲ ይገብር ከም ዘሎ፣ ብዙሕ ዕንወት እውን ነቲ ሰራዊት ናይ ዩክሬን እውን ብዙሕ ዳሜጅ ገይርዎ ከም ዘሎ፣ እዚኦም ሕጂ ትሪእዎም ዘለኹም ብትኽክል ነቲ ሓቂ ክነግሩ ይደልዩን እዮም። ኣብ ትዊተር ዝወፁ ዘሎ ሓበሬታ ግን ደሓን ጽንሕ ኢሎም እውን ኣብ ገለ በለቕ ኢሉ ከም ዝወፅእ ክትሪእዎ እዮም። The oldest art galleries in Odessa, which is the oldest art museum in Odessa, and we are talking about the Odessa National Art Museum. It is one of the oldest palaces of Odessa, like I mentioned, and this art museum, it housed more than 10,000 pieces of art before the war. 20 Ukrainian troops at an award ceremony. The troops were at an killed. Any President Volodymyr Zelensky and his military command are becoming increasingly public. This after a bitter back and forth over the state of play in the war with Russia. Meanwhile, Ukraine's top So እቲ ኩነታት ኣብ ዩክሬን ሓደ እቲ ኣቴንሽን ናይ ዓለም ኣይረኸቡን። እቲ ኣቓልቦ ናይ ዓለም ብጣዕሚ እዩ ዘንቀሳቕሶም ነይሩ ኣብቲ ውግእ። ምክንያቱ ደገፍ ምሉእ ብምሉእ ብደገፍ ናይ ኔቶ፣ ናይ ኤውሮጳ፣ ናይ ኣሜሪካን እዮም ዝንቀሳቐሱ ነይሮም። ካብ መግቦም፣ ክዳኖም፣ ዝትኮስ ኣፅዋራቶም፣ ኤቭሪቲንግ ማለት እዩ። ስለዚ ምሉእ ኣሜሪካን ኤውሮጳን ብምሉእ ሓይሎም እየ ዝብለኩም ዘለኹ፣ ኤቭሪቲንግ ክገብርዎ ዝኽእሉ ንዩክሬን ሂቦም። ዩክሬን ግን እንታይ ይህቡ ነይሮም? ዕሸላት መንእሰያት ናቶም ኣሽሓት ድማ መይቶም፣ ኣሽሓት። ሕጂ እቲ ክዛረብ ከሎ፣ ንኣብነት ሓንቲ ቪድዮ ኣብዚ ለንቀነ ዝገበራ እስከ ንስማዕ። You want to share what, before you go, if you want to share what keeps you going, do you ever feel defeated? I have a lot of እንታይ ኢላቶ? ቅድሚ ምውዳእካ ዝኾነ ክትብሎ ትኽእል ንገረና። ከመይ ይስምዓካ ኣሎ? ዝተሰዓርኩም ኮይኑ ዶ ይስምዓካ ኣሎ? እስከ ተዛረብ ገለ ትብለላ። I have a lot of power, but even feeling strong and have a lot of energy, it doesn't mean that we want to fight all our life, because the price is high, like I said, because the war takes the best of us, the best heroes, the best men, women, children. That's it. እንታይ ይብላ ኣሎ? ኤነርጂ ኣለኒ፣ ስዕረት ኣይስማዓንን፣ ኤነርጂ ኣለኒ። ግን እንተኾነ ግን ይብላ ኣሎ፣ እቲ ሓቂ ይወፅእ ኣሎ። ንሓዋሩ ክንዋጋእ ኣይንደልን ኢና። ምክንያቱ ውግእ እቶም ዝበለፁ መንእሰያትና፣ ህዝብና፣ እቶም ዝበለፁ ይወስደልና ስለ ዘሎ። ሓደ ዓብዪ ወታደራዊ ጀነራል ናይ ዩክሬን ካብቲ ድፋዓት ዝተዛረበ እንተሎ፣ ኣብዚ እዋን እዚ ካብ ዩክሬን፣ ካብዚ ዘለንስኪ፣ ፕሬዚደንት ዘለንስኪ ዝመፅእ ዘሎ መርሕነት ከም ዘይቅበልዎ ዘለዉ፣ ምክንያቱ ቀፅሉ ተዋግኡ ይብሎም ከም ዘሎ፣ ንሳቶም ግን ክዋግኡ ከም ዘይደልዩ፣ እቲ ውግእ ድማ ፍፁም ውፅኢት ዘይብሉ ክሳራ ጥራይ ከም ዝኾነ፣ እቲ ህዝቢ ድማ ኣብቲ ወታደራት ድማ ኣብ መንጎኦም ብዙሕ ምጉጅጃል ተገይሩ ከም ዘሎ፣ ከም ዝብሎ ዘሎ እሱ እውን ሕጂ ንመጀመርያ እዚኣ ሕጂ ዝብላ ዘሎ፣ እቲ ውግእ ክንቅፅል ኢና ዝብል መርገፂ ነይርዎ። ኣብዚ እዋን እዚ ግን መርገፂኡ ይቕይር ኣሎ። ምክንያቱ እቲ ኩነታት ልዕሊ ዓቕሞም እናኾነ ዝኸይድ ስለ ዘሎ ማለት እዩ። But we are not ready to give our freedom to this terrorist Putin. That's it. That's why we are fighting. ስለዚ ክንቅፅል ኢና ምቅላስ፣ ግን ነዚ ኣዝዩ ጨቋኒ ዝኾነ ፑቲን ግን ኢድና ክንህብ፣ ናፅነትና ክንህብ ኣይንደልን ኢና ብምባል ናይ ኣንፀርፅሮት ዘረባ ከም ተዛረበ እሞ ኦልሬዲ ኣሜሪካ ግን እንታይ ይብሉ ኣለዉ እስከ? እዚ ሰብኣይ፣ ነዚ ዘለንስኪ እቲ ትማሊ ማን ኦፍ ዘ ይር ተባሂሉ ብታይም ማጋዚን ዝተረቑሐ፣ ኣብዚ እዋን እዚ ዴሉዥናል፣ እንታይ ይደሊ፣ ካብ ኩንነት ዝረሓቐ ሃውታቲ ሰብ እዩ ብምባል መተካእታ ናቱ ይድለ ከም ዘሎ ብታሕቲ ታሕቲ ይዝረብ ኣሎ። ኣብ ትዊተር እውን ሓደ ሓበሬታ ወፂኡ ነይሩ። ስለዚ እንታይ እዩ፣ ኦልሬዲ ንዕኡ ካልእዎ ምዃኖም፣ ክሳብ ዝደልዎም ይጥቀሙልካ፣ ድሕሪኡ ግን ንዓኻ ጉሕፍ ኣቢሎም ኣብቲ ኔክስት ስቴፕ ናቶም ንክኸዱ ፀገም ከም ዘይብሎም ክንፈልጥ ኢና። ሓንቲ እዚኣ ኣፍሪቃውያን ብስም ዲሞክራሲ ዝግበረሎም ዘሎ ክነግረኩም እየ። እዚኦም ሕጂ እዚ Orientation. Thank you. Hi, Chomi. Hi. What is your sexual orientation? I'm gay. Thank you. እዚ ሓደ ቤት ትምህርቲ ኣብ ናይ ሳውት ኣፍሪካ እዩ። ነፍሲ ወከፍ ተሓተተ፣ ነፍሲ ወከፍ ቆልዓ ኣነ ግብረ ሰዶም እየ እዩ ዝብል ዘሎ። ረይዎም። ዲሞክራሲ ማለት ኣብ ምዕራባዊ ዓለም ከመይ ገይሮም ነዚ ኣብ ፀለምቲ ክእትውዎ እዩ። ኩሎም እዚኦም ትብሎም ዘለኹም መጀመርያ ግብረ ሰዶም እየ፣ ግብረ ሰዶም እየ፣ ገይ እየ ወይ ድማ ሌዝቢያን እየ፣ ባይሴክሹዋል እየ እናበሉ ኩሎም እቶም ተምሃሮ ይዛረቡ ኣለዉ። ከይዓፅዋ ኢለ እየ ዘይገብረልኩም ዘለኹ። ኣብ ካልእ ከድኩም ክትደልይዋ ትኽእሉ ኢኹም እታ ቪድዮ። ስለዚ it's really, really ዘገርም ኩነታት እዩ። ንእሽተይ ንስማዓዮ ዲሞክራሲ እንታይ ምዃኑ። Lesbian. Hello, Stalo. Hi, Manto. What is your sexual orientation? Lesbian. Hi, Karabo. Hi, Manto. What is your sexual orientation? Lesbian, lesbian. So ሓንቲ ክርዳእኩም ዘሎ ይኣኽለና፣ ብዙሕ እውን ኢንዶርስ ክንገብሮ ኣይንደልን ኢና። ኣብዚ ኣፍሪቃ ክእትውዎ ዝደልዩ ዘሎ ብዝለዓለ ናህሪ እዚ እዩ። ስለዚ ክንጥንቀቕ ክንክእል ኣለና ክሳብ ክንደይ ፑሽ ከም ዘሎ። ኣብዚ እስራኤል፣ ባይ ዘ ወይ፣ እስራኤል ዘለኹም ክትምስክሩ ትኽእሉ ኢኹም። ግብረ ሰዶም ሓንቲ ካብቲ ዝለዓለ ግብረ ሰዶም ዘለዎ ሃገር እያ። እስራኤል ዳርጋ 60% ህዝባ ሃይማኖት የብሉን። ቸክ ግበሩ ኣብ ጉግል ከይድኩም። ኣዝዩ ዓቢ ክፋል ናይቲ ሃገር ከምዚ ኣይሁድ እውን ኣይኮኑን፣ ሃይማኖት የብልናን ኢሎም ንነብሶም ክላሲፋይ ዝገብሩ እዮም። ስለዚ ትራዲሽናሊ ጁዲዝም ገለመለ ካልእ ሃይማኖት ኣሎ ኣብቲ ዓዲ፣ ግን እቲ ህዝቢ ዝበዝሐ ኣይደንቲፊኬሽን ናቱ ንሱ ኣነ ሃይማኖት የብለይን ኢሉ ኣይደንቲፋይ ዝገብር እዩ ዝዓበየ ፐርሰንተጅ ናይቲ ዓዲ። ብተደጋጋሚ ሕጂ እውን ንሪኦ ኣለና ኣብ ኣፍሪካ እተን ዲሞክራሲ ምስ ኣሜሪካ ብቐረባ ዝሰርሓ እዚ ግብረ ሰዶማውነት ብቕልጡፍ እዩ ዝምዕብል ዘሎ። ኣብ ኢትዮጵያ እንታይ ይግበር ኣሎ ብዛዕባ እዚ? ኣብዚ ሕጂ ምስ ወርልድ ባንክ ምስ ገለ ዝፈራረመሉ ዘሎ ኣብ ናይ ምሸት ምናልባት ግዜ ተረኺበ ኣብ ካልእ ቪድዮ ከምፅኣልኩም እየ ከይትነውሓና። ሕጂ ካብ ቀጥታ ኣብ ናይ ኤርትራ ጉዳይ ክንኣቱ ኢና። ኤርትራ እዚ ኩነታት ናይ ዩክሬን፣ እዚ ናይ ኩነታት ናይ ጋዛ፣ እስራኤል ጂኦፖለቲክስ ንዓና ብኸመይ ክንርድኦ ኣለና ዝሕግዘና ሓበሬታ ከቕርበልኩም እየ ማለት እዩ። ሰላም ሰብዓ ትሪእዎ ዘለኹም ሰላሕ ጆሃር እዩ። ሓደ ካብቶም ኣዝዮም ብቅዓት ዘለዎም ነዚ ሓበሬታ ዝክቡ ዝኣክል ትምህርትን ተመክሮን ዘለዎ ሰብ እዩ። ዓቕሊ ጌርና ተሰሚና ኣገዳሲ ኮንሰፕት ክትሰምዑ ኢኹም። Please listen carefully። ካብቶም ወገናትና ክንመሃር ክንክእል ኣለና። ዓመት ዝገበረ ናይ እስራኤልን ናይ ፈለስጢንን ውግእ እንደገና ተጀሚሩ ኣሎ። ኣብ ታሪኽ እንርእዮ ውግኣት እቲ ዝዋጋእ ዘሎ ጥራሕ ዘይኮነስ እቲ ጎረቤት ይኹን ርሑቕ ይኹን ከም ገለ ኢሉ ይኣቱ እዩ። ንሕና ከኣ ኣብ ዝኾነ ውግእ ዝለዓል ኣፍንጫና ከየእተና ደው ኢልና ኣይንፈልጥን ኢና። ከም መንግስትታት ዋላ ከም ህዝቢ። ገሊኡ ብቐጥታ ፖለቲካዊ ምኽንያታት፣ ገሊኡ ከኣ ብስምዒታዊ፣ ገሊኡ ከኣ ብሃይማኖታዊ ኣረኣእያ ጌርና ስለ ንርእዮ ዝልግሰና ኣሎ። እዚ ናይ ፈለስጢን ኩሉ ሸነኻት ኣለዎ። ኩሉ ግዜስ ምኽንያት ትረክብ ኢኻ። ካብ ዝውለድ ጀሚረ ክሳብ ሕጂ ዝተለወጠ ነገር የብሉን። ምኽንያቱ እቲ ሚዛን ኣይተለወጠን። እቲ ሓቅን ሓሶትን ኣይተለወጠን። እቲ ፍትሕን ዘይፍትሕን ኣይተለወጠን። እቲ መሰረታዊ ሽግር እንድሕሪ ዘይተፈትሐ ንዘለኣለም ከምኡ ኢልና ክንነብር ምዃንና ዘይምርሳዕ። ሎሚ ንግሆ ቁሩብ ፍልይ ዝበለ መግለጺ ርእየ ካብቲ ናይ ኢትዮጵያ ኦርቶዶክስ ተዋህዶ ቤተክርስትያን ናብ ገዳማት ዝሓለፈ መልእኽቲ እዩ ካብ ኢየሩሳሌም። ትሕዝቶ ናይቲ መልእኽቲ ኣሕጽር ኣቢለ ክነግረኩም። ምእንቲ እቲ ህዝቢ ዘሎ ከይከላበት ካብዚ ንንየው እንዳኸፍአ ከይከይድ እቲ ህዛብ ከይጉዳእ ምእንትስ ጸሎት ግበሩ እዩ ዝብል። እዚኣ ናይ መጨረሻ ዘሐጎሰትኒ ሎሚ። ምኽንያቱ እቲ ግደ ናይ ቤተክርስትያን ተንጸባርቕ መልእኽቲ ኮይና ተራእያትኒ። ንኹሉ ግዜ እንደ ጸሎት ግበሩ ዝብለኩም፣ እቶም ጸሎት ክትገብሩ ትኽእሉ፣ እቶም ኣመንቲ ጸሎት ግበሩ፣ እቶም ካልኦት ግን ግደፍዎም የናኽሱ። ካልእ ስራሕ የብሎም፣ ምንኻስ ጥራሕ እዩ። ከም መእተዊ ክትኮነኒ ካብ ሓደ ፈታውየይ ዝረኸብኩዋ ብሂል ኣላ ወይ ግጥሚ ትኸውን፣ ንዓ ከንብበልኩም። እምኒ ግራቱ ዘይኣሪ፣ ዝተባእሱ ዘየዕሪ፣ ፍጹም ጸረ ምድሪ። እዚኣ ነዚ ኩሉ ዝብሎ ዘለኹ ክተጠቓልሎ እያ። እቲ ሰላም ዘይፈቱ፣ እቲ ጸረ ምድሪ፣ ጸረ ህይወት ዝኾነ ሰብ ነዚ ከምዚታት ክረክብ ከሎ መዘናግዒ እዩ ዝኾኖ። ከወዓውዕ ጥራሕ ይደሊ። እዚ ኸኣ ክብረት ተዋሂብዎ ሚድያ ናይ ኤርትራ፣ ሚድያ ናይ ኢትዮጵያ ዝበሃል ዘሎ ፍጹም ጸረ ምድሪ ዝኾነ መጋውሕያታት ንርእዮ ኣለና። እሞ ኣነ ልምዲ ናይ ሬሳታት ምጽብጻብ ካብ ብቕድሙ ኣብ ሓንጎለይ ኣይኣትወንን። እቲ ዝዋጋእ ዘሎ ተኸፊሉ ኮይኑ ብዕግበት ኮይኑ ይዋጋእ ኣሎ። ሰላማዊ ሰብ ክጠፍእ ከሎ ግን ዝያዳ እዩ ዘሕዝን። እሞ ሕጂ ከየንዋሕኩልኩም እንታይ ተዘክሮታተይ ብዛዕባ እዚ ናይ እስራኤልን ናይ ፍልስጢንን ውግእ ወይ ናይ እስራኤልን ናይ ዓረብን ተባሂሉ እዩ ዝፍለጥ። ኣብ 1967 እቲ ናይ ሽዱሽተ መዓልቲ ውግእ ተባሂሉ ዝፍለጥ Six Day War፣ እቲ ውግእ ዝፈጠሮ ኩነታት ብዙሕ ነይሩ፣ ግን ሓንቲ ካብኣተን ክህበኩም። ሓደ ተማሃራይ ነይሩ ምሳና ዝመሃር ኣታኽልቲ ሽሙ። ሕጂ እቲ ግዜ እቲ ጋዜጣ ናይ ሕብረት ነይራ፣ ክልተ ገጽ እዩ ዘለዋ። ሕጂ እንታይ ገብሩ እቶም ነጋዶ ወይ እቶም ዝሸጡ ጋዜጣ ኩላ ብሓንሳብ ዝገዝእዋ ብ10 ሳንቲም፣ ሽዑ ኣብ ክልተ መቒሎም እታ ናይ ዓረብ ብ10 ሳንቲም፣ እቲኣ ናይ 10 ሳንቲም ዳብል ከስብሉ ነይሮም። ሕጂ እዚ ኣታኽልቲ ዝብለኩም ኣብታ ግዜ ዕረፍቲ ክትከውን ከላ ይህንጠይ ከተማ ኸይዱ፣ ከተማ ኸይዱ ጋዜጣ ሒዙ መጽእ። ሕጂ እቲ ማዕዶ ከሎ እዩ ክጭድር ይጅምር። ዓረብ ጠፊኦም፣ ዓረብ ተወዲኦም፣ ዓረብ ተኸሳይ ኮይኖም፣ እስራኤል ስዒራ፣ ገለመለ እንዳበለ እንዳጨደረ እንዳጎየ ይመጽእ። ሕጂ ንሰምዕ ንሕና ከኣ ድሓር ምሸት ገዛ ምስ ከድካ ከኣ ሬድዮታት ኣሎ፣ ገለ ኣሎ፣ እቲ ሹቕ ኩሉ ሰብ በዚ እዩ ክዛረብ ዝውዕል። ውግእ ምስ ተወድአ ዝርርብ ተጀሚሩ፣ UN ክትኣቱ ጀሚራ፣ ስወዝ ካናል ተዓጽዩ ድሕሪ እቲ ውግእ ማለት እዩ። ኣቕሓ ካብ ኤውሮፓ ዝመጽእ የሎ፣ ካብዚ ኢንድያ ካብ ገለ መጺኡ ካብ ቀይሕ ባሕሪ ዝሓልፍ ዝነበረ ከኣ የሎ፣ ምክንያቱ ስወዝ ካናል ተዓጽዩ። ሕጂ ናይ ዓለም ዋጋታት ኩሉ ዳርጋ ወሲኹ። ሕጂ ሽጉርቲ ከቢሩ ይብለካ። ስለምንታይ? ዋ፣ ስወዝ ካናል ተዓጽዩ እንድዩ ግዲ ይብለካ። ኦኬ፣ ጨው ከቢሩ። ኢሂ፣ ስወዝ ካናል ተዓጽዩ እንድዩ። ኩሉ ስወዝ ካናል፣ እዚኣ እታ ምኽንያት ኮይና። ኣስራት ካሳ ንከረን መጺኡ ኣኼባ ገይሩ። ኣብቲ ኣኼባ ከኣ ነዞም ደቅኹም ምለስዎም ዶ ገለ መለ ከማኽረኩም እየ ኢሉ እዩ መጺእዎም። ድሓር ግን እቲ ህዝቢ ዝበሎ ዘረባ ክቕበሎ ስለ ዘይከኣለ ጠንጢንዎም ነስመርኡ ተመሊሱ። መጨረሻ 66 ጀሚሩ እዚ scorched earth ዝበሃል ፖሊሲ ገይሮም ነይሮም ኢትዮጵያ። ነዚ ከባቢ ዘሎ ዓድታት ኣንዲዶሞ፣ scorched earth፣ እቲ መሬት ኩሉ ክነድድ ኣለዎ ተባሂሉ፣ እታ ሃገረሰብ ኣብኡ ዝነበረ ግራቱ ገዲፉ ነብሰይ ኣውጽእኒ ኩሉ ንሱዳን ከይዱ። በሽሓት እዞም ሕጂ ወደል ሕሌው፣ ሰምሰም፣ ገለመለ ኣብኡታት ካልኣይ፣ ሳልሳይ፣ ራብዓይ ወለዶ በጺሖም ዘለዉ ካብ ሽዑ ኣይተመልሱን ዘለዉ። ሽዑ ተጋድሎ ሓርነት እያ ነይራ። ዓቢ ጽልዋ ገይሩ። እቲ ሓገዝ ዝመጽእ ዝነበረ ካብ ኩሉ እዚ ሃገራት ዓረብ እዩ። ካብ በዓል ሱርያ፣ ካብ በዓል ዒራቕ፣ ካብ በዓል ፈለስጢን ገዛእ ርእሱ እዞም ሙነዘመት ታሕሪር ፈለስጢንያ ዝበሃሉ ጽኑዕ ርኽክብ እዩ ነይሩ ኣብ መንጎ ሰውራን ኣብ መንጎ እዞም ናይ ፈለስጢንን። እቲ ሽዑ ዝነበረ ኣተሓሳስባ ናይ ሰውራ ኤርትራ ከኣ ብጣዕሚ ጽፉፍ እዩ ነይሩ። ፈለስጢን ከም ዓረብ፣ ከም ከምዚ ዶ፣ ከም ኣስላም ዶ፣ ከም ክርስትያን ዶ ገይሩ ዝፈልጦም ሰብ ዳርጋ ኣይነበረን፣ እቲ ተራ ካልእ ሰብ እንተዘይኮይኑ። ኣብቲ ሰውራ ግን ኩሉ ሓደ እዩ ነይሩ። ምኽንያቱ ብዛዕባ ሞዛምቢክ ይዝረብ ነይሩ፣ ብዛዕባ ኣሚልካር ካብራ ኬፕ ቨርዴ፣ ናይ ኣንጎላ፣ ኒካራጓ፣ ቬትናም። ሰውራ ኤርትራ ምስዚ ናይ ኩሉ ዓለም ዝነበረ ውጹዕ ህዝቢ ይደናገጽ ነይሩ። ዓወት ንሓፋሽ ገለመለ ዝበሃል፣ ነስሪ ጀማሂር ገለ ዝበሃል ከይመጸ ከሎ እንታይ ነይሩ? ውድቀት ንጽዮናውያንን ኢምፐርያሊስትን እዩ ዝበሃል። ኣብቲ ግዜ እቲ ብዙሓት ነይሮም ፈለስጢን ኣብ ስዑድያ ዝነበሩ፣ ብመካ፣ ብዑምራ፣ ብሓጅ፣ ብገለ መጺኦም ኣብኡ ስትራንድድ ኮይኖም ውጽእ ስኢኖም። ምኽንያቱ ቅድም ካብ ብሕልፊ እዞም ኣብ ቃዛ ዝነበሩ ብጆርዳን ገይሮም እዮም ስዑድያ ዝመጹ ነይሮም። ሓጂጆም፣ ትገብርኦ ገይሮም፣ ስርሖም ሰሪሖም ይምለሱ ነይሮም ንዓዶም። ሕጂ ውግእ ምስ ኮነ፣ ሲናይ ኩሉ ተዓጽዩ፣ እቲ መገዲ ካብ ጆርዳን ንፈለስጢን ዘእቱ ተዓጽዩ፣ ዓቕሎም ጸቢቦም ኣብኡ ተደርብዮም። እዚ ቀዛ ዝበሃል ምስሪ ተካይዶ ነራ። እዚ ጀሩሳሌም ዘለዎ ከዓኒ ዌስት ባንክ ጆርዳን ተካይዶ ነራ። ቀደም ክምለሱ ይከኣሉን። ሕጂ ሓደ መገዲ ተረኺቡ ተባሂሉ ካብ ጅዳ ንባጽዕ ይመጹ፣ ካብ ባጽዕ ንከረን ይመጹ። ካብኡ ዘርጠብጠብ እናበሉ እዮም ኣብቲ መገዲ ዝኸዱ። እቶም ክቕጽሉ ዝኸኣሉ ብተሰነይ ኣቢሎም ከሰላ ኣትዉ፣ እዚ መደኒ ብገለመለ ገይሮም ንምስሪ ይምለሱ ምእንቲ ተጠውዮም ንቀዛ ክኣትዉ ወይ ኣብኡ ክጽበዩ። እቲ ግዜ ናይ ጀማል ዓብደልናስር ከዓኒ ዝኾነ ሰብ ከም ስደተኛ መጺኡ ትምህርቲ ይረክብ፣ ገለ ይረክብ። ጽቡቕ እዩ ነይሩ ነቲ ከባቢ። ገስጋሲ እዩ ዝበሃል ነይሩ እቲ ግዜ እቲ ሱብ። ከረን ከዓኒ ብዙሓት ተሪፎም። ሓለብ ንብሎም ነርና። ከምዚ ስገዊኒ ድዮም ዝበሃሉ ኤሮፓ እዞም ጂፕሲ፣ ከምኣቶም ጌርና ኢና ንቆጽሮም ነርና። ድሓር ገለ ሰባት ወሲዶም ኣብዚ ጋሲዲ ዝበሃል ናይ መርቀንያ፣ ከም ከበድ ዘሎ፣ ገለ ዘሎ፣ ገለ ገይሮም ኣብኡ ይነብሩ ነይሮም። ገለ ግዜ ጸኒሖም። ድሕሪኡ በብሓደ ከዓኒ ጠፊኦም። እዚ መጀመርያ ተዘክሮታተይ ናይ ስደተኛ እዩ። ክሳብ ክንዲ ምንታይ ይሳቐዩ ከም ዝነበሩ ንሱ ክሳብ ሕጂ ይረኣየኒ። ለውጢ እቲ ሰውራ እንታይ ገይሩ ትብሉ? እዚ ሲክስ ደይ ዎር ተባሂሉ ዝፍለጥ ናይ 67 ውግእ ምስ ተወደአ፣ ስወዝ ካናል ተዓጽያ፣ እቲ ኢኮኖሚ ናይቲ ቦታ ናይ ዓለም ኩሉ ግን ብሕልፊ እቲ ቦታ ብስወዝ ካናል ዝጥቀም ዝነበረ ብዙሕ ሽግራት ኣጋጢምዎ እዩ። ምኽንያቱ መራኽብ ካብ ኤውሮፓ ብስወዝ ካናል ገይረን ንባጽዕ ውሑድ መዓልቲ ዝበጽሓ ዝነበራ ተጠዋውየን ብኬፕ ኦፍ ጉድ ሆፕ ሳውዝ ኣፍሪካ ተጠውየን እየን ዝምለሳ ዝነበራ። ኣርባዕተ ዕጽፊ፣ ሓሙሽተ ዕጽፊ ኮይኑ እቲ መገዲ። ኣብቲ ግዜ እቲ ጀብሃ ናይ መጨረሻ ጽንኩር ኩነታት ኣሕሊፋ። ኣብ ሃገራት ኣዕራብ ፖለቲካውን ኢኮኖሚያውን ካልእ ጸቕጥታት ስለ ዝመጸ እቲ ሓገዝ ዳርጋ ነጺፉ ነይሩ። ሽዑ እዩ ክሓድ ጀመረ። እቲ ክጻወር ዘይክእል ሰብ መሊእካ ኢድ ምሃብ ብዙሕ እዩ ነይሩ። ብዙሓት እዮም ኣእዳዎም ዝሃቡ። ወልዳይ ካሕሳይ ዝመርሖም ዝነበረ ናይ ሓምሻይ ክፍሊ ዝነበሩ ኣብቲ ግዜ እቲ ዓቕሎም ጸቢቦም ከሰላ ኢዶም ሂቦም ንኤርትራ ዝኣተዉ ኢትዮጵያ ኢዶም ዝሃቡ እዮም። ብዘይ ብኡ ኣብ ከረን ብዙሓት ነይሮም ንፈልጦም። ጸጥታ ኢትዮጵያ ከ እንታይ ይገብር ነይሩ? እቶም ኢዶም ዝህቡ ዝነበሩ ምሉእ ምሕረት ይግበረሎም ዶ? ክተሓባበሩ ምስቲ ጸጥታ ናይ ኢትዮጵያ ኣብቲ ዝተወልዱሉ ዓዲ እዮም ዝስደዱ ነይሮም። ሕጂ ሓደ ካብ መንደፈራ ተኾይኑ መንደፈራ ወስድዎ፣ ወዲ ኣስመራ ተኾይኑ ኣስመራ ወስድዎ፣ ወዲ ከረን እንተኾይኑ ኣብ ከረን እዮም። ምኽንያቱ ነቲ ህዝቢ ነቲ ኩነታትን ቋንቋታትን ስለ ዝፈልጥ ንኽስሊ ብጣዕሚ ኤፌክቲቭ ስለ ዝኾነሎም። ኣብ ከረን ካብቶም ውሩያት ዝነበሩ ኣነ ዝዝክሮም ዓሊ በኺት ዝበሃል ነይሩ። ዳሕራይ ኣብ ሙሬት ዝበሃል ነይሩ ሓደ። ሓደ ከኣ ቡሰይሪ ዝበሃል ነይሩ። እዞም ሰለስተ እዚኦም ኣጸቢቐ እየ ዝዝክሮም። ምኽንያቱ ኩሉ ሰብ የርዕድዎ እዮም ነይሮም። እዚ ይስከሙ፣ ሸጋጉጥ ይስከሙ፣ ዓይኖም ፍርፍር፣ እቲ ሰብ ከኣ ኣይፈርሆም። ምኽንያቱ ገለ እንድሕሪ እዚስ ተሓባባሪ ናይ ጀብሃ እንተኢሉካ ሓደ ካብኣቶም ጠፊእካ ማለት እዩ። ኣብቲ ግዜ እቲ ከኣ ጀብሃ ብዙሕ ተጠቒዓ ነይራ። ወታደራዊ ሸነኻት ብዙሕ ተጎዲኣ ነይራ። ምኽንያቱ ናይ በዓል ዑመር እዛዝ ናይ ሓልሓል መጥቃዕቲ ሽዑ እዩ ነይሩ። ብዙሕ ተጎዲኣ። 46 ምስ መራሒኦም ኣብኡ ዝተሰውእሉ መዓልቲ እዩ። ኣብቲ ከባቢ ግዜ እውን ናይ ቆርሕ ዝበሃል ናይ ምሕላብ 21 ተጋደልቲ ተቐቲሎም ኣብ ከረን ተንጠልጠሉሉ ግዜ እዩ። ሕማቕ እዩ ነይሩ እቲ ግዜ እቲ ኩነታት። እሞ እዝን ወዲ ከምዝን ነቶም ተጋደልቲ፣ እቶም ጽኑዓት ዘይነበሩ ተጋደልቲ ቀልጢፎም ገዲፎሞ ክኸዱ እቲ ሰውራ ናይ ግድነት ነይሩ። እቶም ጽኑዓት ግን ስኖም ነኺሶም ጸኒሖም ሓሊፎሞ እቲ ግዜ ኣብዚ ዘለናዮ በጺሕና። እዚ ኣብ ከባቢ ምሕላብ ዝተገብረ ኣብ ናይ ውግእ ቁሩሕ ዝተገብረ መጥቃዕቲ 21 ሰባት ተቐቲሎም ናይ ጀብሃ ኣብ ከረን ኣንጠልጢሎሞም ውዒሎም እዮም። ኣብዚ ዝተሓባበረ ወይ እቲ ሓበሬታ ዝሃበ ኣበይ ከም ዘለዉ ክጥቅዑ ከም ዝኸኣሉ ከዓኒ ዓብደላ ጅምዓ ዝበሃል ፖሊስ እዩ ነይሩ። ግን እንታይ ሳርጀንት ድያ ስራለቃ ገለ እዩ ነይሩ። ድሕሪኣ እዛ ነገር እዚኣ ምስ ገበረ በቃ ካልእ ነገር ኮይኑ ክዳኑ ቀያይሩ፣ ጠባዩ ገለ መሊኡ ተቐይሩ ተራ ፖሊስ ዝነበረ። ደሓር ድሕሪ ቁሩብ ግዜ ጀብሃ ናይ መቕተልቲ ፈተነ ጌራትሉ። ኣብዛ ጋሆት ዑመር ኣማን ትበሃል ኣብኣ ኮፍ ኢሉ እንከሎ ሓደ መጺኡ እዛ ቁምቡላ ድርብየሉ ኣሎ። እታ ቁምቡላ ኣይተተኮሰትን። ሕጂ ተተጸበያ ተተጸበያ ወላ ኣይተተኮሰትን። ነብሲ ኣውጽእኒ ኢሉ ጎዩ መስኪናይ። ክሳብ እሱ ዝጎይ ቴሌፎን ገይሮም ገለ ገይሮም ሄሊኮፕተር ትመጽእ ኣላ። ደድሕሪኡ በዚ ናይ ደዓሪት መገዲ ጎቦታት ኣለዎ እንድሕር ወጺእካዮ ባንዲ ገጹ ዘውጻእካ ካብ ከረን። ደሓር ከማን ቀብሪ ገይሮምሉ ነይሮም እቲ ናይ ደዓሪ ምስ መለኤ ጥቓ ደዓሪ እሱ። ሕጂ ኣብኡ ረኺቦሞ ኣብኡ ብሄሊኮፕተር ቀቲሎሞ። ዳሕራይ ሬስኡ ሒዞም መጺኦም ኣብ ቅድሚ እዛ ናይ ዑመር ኣማን ዝነበረት እንዳ ሻሂ ጥቓ ሱቕ ሰያቒ እዞም ናይ ወርቂ ገለ ዝሰርሑ ንመቓብር ጥልያን ክትከይድ ከለኻ ዘላ ጎልጎል ኣብኣ ሓንቲ ፓሎ ገይሮም ኣብ ሓንቲ ፓሎ ጠንጢሎሞ ውዒሎም። ቱጋይ ይበሃል። ሞራል ናይ ህዝቢ ብዙሕ ተወቂዑ እዩ እቲ ግዜ እቲ። እሞ ብ 67 እዚ ብረት ደው ምስ በለ ካብዚ ሃገራት ኣዕራብ ዝመጽእ ዝነበረ እቲ ሰራዊት ናይ ኢትዮጵያ ፍናን ተሰሚዕዎ። ብሕልፊ እዚ ናይ ጦር ሰራዊትን ናይ ኮማንዲስን ዝነበረ ሓይሊ ብጣዕሚ ፍናን ተሰሚዕዎም። በንጻሩ ከኣ እቲ ናይ ጀብሃ ተጋዳላይ ሞራሉ ተጎዲኡ ነይሩ። ካብኡ ንንየው እዚ ሚሊሽያታት ምኽታብ ዝተጀመረ ኣብ ርእሲኦም መጥቃዕቲ፣ ሓያል መጥቃዕቲ እዩ። ካብ ኤርትራ፣ ካብ ኢትዮጵያ ወረ እንድሕሪ ደሊኻስ፣ ጣፍ ክንድዚ ኮይኑ፣ ዘይቲ ክንድዚ ኮይኑ፣ ፔትሮል ክንድዚ ኮይኑ፣ ላምባ ክንድዚ ኮይኑ፣ ሽኮር ክንድዚ ኮይኑ፣ እዚታት ኢኻ ትሰምዕ። እዚ ናይ ዋጋታት ከምዚ ሕጂ ሰብ ዝሓተሉ ዘሎ፣ ልክዕ ከምኡ እዩ ዝሕተት። እዚ ኩሉ ከቢሩ ነይሩ እቲ ግዜ እቲ። ስለምንታይ? ስዌዝ ካናል ስለ ዝተዓጽወ። እሞ ናይ ውግእ ፈለስጢንን እስራኤልን ደስዓቦ ኣብ 67 ከምዚ ይመስል ነይሩ። ብምንታይ ተዛዚሙ መስለኩም? ንዓይ ኣትሊስት በዛ ናይ ወልዳይ ካሕሳይ ኢድ ምሃብ ብኣ ተዛዚሙ። እዞም ንውግእ ዘጣቕዑ ኣመሎም እንድዩ። ኣብ ዝኾነ ውግእ እንተተገብረ ብዘይካ ምጥቓዕ ካልእ ኣይፈልጡን እዮም። ሕጂ ከኣ ከምዚ ሃይማኖታዊ መልክዕ ከልብስዎ ይጅምሩ ኣለዉ። ኤርትራውያን ኣለዉ ንፈልጥ ኢና፣ ግን ኤርትራውያን ነፍሲ እዮም፣ ከምቶም ካልኦት ሰባት ነፍሲ ዘለዎም ሰብ ነፍሲ እዮም፣ ሰብ ህይወት እዮም። ሕጂስ ኩላቶም እዮም ክድሕኑ ንደሊ እምበር እቶም ናትና ጥራሕ ኣድሕን ኢልካ ወይ ከምዚ ብወገናዊ ነገር ክትጥምቶ ጽቡቕ ኣይኮነን። ሰብኣውነትካ እዩ ዘጥፍኣልካ። ብቕኑዕ ዕግበት ሰላም ደልየ ዝብል ሰብ ነዚ ኣድሕኖ ኣምላኽ ነዚ ኣይተድሕኖ ኣይብልን እዩ። ነቲ ዘይፈትዎ ኣካል ድፈኖ ኢሎም ጸሎት ይገብሩሉ። ኣምላኽሲ ልኡኽ ተረኺቡስ ኦ ክደፍኖ ሕራይ በል ክደፍኖ እየ ከምኡ ድዮም ዝጽበዩ? ዜርና ዜርና ፍቕሪ ምስ ጸላኢኻ እዩ እምበር ፍቕሪ ምስ ፈታዊኻ ኣይኮነን። ምስ ፈታዊኻ ደኣ ኦረዲ ፍቕሪ ኣለካ። እዚ ካበይ ዝመጸ እዩ ከኣ ንመስለኩም? እቶም ትፈልጥዎም ሰባት ኣለዉ እንድዮም ስማቶም ከይሰመይኩ ከለኹ ዓሽራይ ኣባሓጎይ ከምዝን ከምዝን ተገይሩ እዩ እሞ ንዓስኻ ዕደዮ ይብለካ ወይ ንስኻ ኢኻ ተኸሳሲ ይብለካ። ሕጂ እሞ እንድሕሪ ሻውዓይ ኣቦኻ ወላ ሻምናይ ኣባሓጎኻ እዛ ዘረባ ናይ ጆሃር ሪኢኹማ ኢኹም፣ ናይ ሰላሕ ጋዲ ጃዋር ወላ ሓንቲ ትውሰኸ የብላን። ነቲ ታሪኽ ንድሕሪት መሊሱ ከመይ ነይሩ እቲ ኩነታት፣ እስራኤል ምስ ካልኦት ሃገራት ኣብ ትዋግኣሉ ዝነበረት ግዜ እንታይ ጽልዋ ኣባና ነይርዎም፣ እቶም ፈለስጤማውያን ከ ካብ ሽዑ ክሳብ ሎሚ the same ዕጫ ሽዑ ይሕሾም ነይሩ ካብዚ ሕጂ ድማ ዝገደደ። ሓቂ ሓይሽ ናይ ፈለስጤም ጉዳይ እናኸፍአ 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 ዝኸደ ኩነታት እውን እዩ። ስለዚ ካብ ታሪኽና ቁሩብ ኣብ ናትና ተመሊስና ክንሪኦ ክንክእል ኣለና። ምስቲ ቃልሲ ናይ ህዝቢ ኤርትራ፣ ምስቲ ሰውራ ህዝቢ ኤርትራ፣ ምስቲ ከርተት ናይ ህዝቢ ኤርትራ ዘተሓሕዝ ብዙሕ ነገር ኣለዎ። እዚ ክንብል ከለና ፈለስጤማውያን ክሕግዙና ኢልና ኣይኮናን ንሕግዞም ዘለና ኣብዚ እዋን እዚ። ኢንጀነራል ንውፁዕ ምሕጋዝ ወይ ድማ ምስቲ ሓቂ ምስቲ ሰብኣውነት ደው ምባል። ኣነ ብተደጋጋሚ ከም ዝነገርኩም ሓማስ ተሳዒሩ ስዒሩ it's not a point ንዓይ። ወታደራዊ ሓይሊ እዩ። ኦፍኮርስ ከም ሰውራ ናይ ህዝቢ ክዕወት ይደሊ፣ እቲ ሃገር ናፅነታ ክትረክብ ይደሊ። እንተኾነ እቲ ቀንዲ ኣተኩሮ ክወሃቦ ዝደሊ ኣነ ኣብዚ እዋን እዚ እቶም ኣይ ብኢዶም ኣይ ብእግሮም ኣብ መንጎ ሓዊ ዝልብለቡ ዘለዉ ሲቪል ህዝቢ እዚኣቶም ዕረፍቲ ክረኽብሉ ዝኽእሉ፣ ሰላም ክረኽብሉ ዝኽእሉ፣ ጥዕና ክረኽብሉ ዝኽእሉ እዚታት ኢና ዝያዳ ክንሰርሕ ዘለና በሃላይ እየ። ኤኒወይ ናይ ሎሚ ኣርስቲ ኣብዚ ክንውዲ ኢና። ከም ወትሩ ናትኩም ላይክ ምግባር፣ ሰፖርት ምግባር፣ ነዚ ቻነል ምሕጋዝ ኣገዳስነት ኣለዎ እናበልኩ ደገፍኩም ግደፉ። ኣብ ትዊተር ኬድኩም ፈለው ግበሩኒ፣ ኣብ ጂ ድራር ኢልኩም። ኣብ ካልእ ስራሕ ክሳብ ንራኸብ ክገድፈኩም እየ እናበልኩ ጸጽብቑ። ቻው። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ ዓለምና ድማ ብቕልጡፍ ትቕየር ስለ ዘላ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you።